ሰላም ጥዕና ይሃበልና ክቡራት ተኸታተልቲ ተስፋ ፈልስ ሚድያ እንሆ ዕለታዊ ዜና ሒዝናልኩም ቀሪብና ኣለና። ፈለማ ቀንዲ ርእስታቶም ኣሜሪካ ምስ ኤርትራ ምስጢራዊ ስምምዕ ከም ዘይገበረት ብምግላጽ ንኢትዮጵያ ኣረጋጊጻ። መንእሰይ ትግራይ ጸላእቱ ክምክት ዝኽእለሉ ግዜ ሕዚ እዩ ክብሉ ኣይተ ኪዳነ ኣመነ ገሊጾም። መንግስታዊ ፈኖ ኢራን ምስ ኦማን ዝግበር ዝኾነ ይኹን ስምምዕ ንሆርሙዝ ብቕጽበት ከም ዘይዓግቶ ገሊጹ ዝብሉ እዮም። ንዝርዝሩ ከም ዝስዕብ ክነቕርበልኩም። ኣሜሪካ ምስ ኤርትራ ምስጢራዊ ስምምዕ ከም ዘይገበረት ብምግላጽ ንኢትዮጵያ ኣረጋጊጻ። ኣማኻሪ ጉዳያት ዓረብን ኣፍሪቃን ምምሕዳር ትራምፕ ማሳድ ቡሎስ ኣሜሪካ ምስ ኤርትራ ዝኾነ ዓይነት ምስጢራዊ ስምምዕ ከም ዘይገበረት ብምግላጽ እቲ ምስ ሃገራት ቀርኒ ኣፍሪካ ዝካየድ ዘሎ ዘተ ንሰላም እቲ ዞባ ጥራይ ዝዓለመ ምዃኑ ኣፍሊጡ። እቲ ኣማኻሪ ትማሊ ምሸት ኣብ ማሕበራዊ መራኸቢ ኤክስ ኣብ ዝዘርግሖ ጽሑፍ ኣንጻር ካልእ ናይቲ ዞባ መሻርክቲ ዝዓለመ ምስ ኤርትራ ዝተገብረ ወይ ዝሕሰብ ዘሎ ምስጢራዊ ስምምዕ ኣሎ ተባሂሉ ይወረድ ዘሎ ወሬታት ፈጺሙ ሓሰት ምዃኑ ብንጹር ገሊጹ። እዚ ላዕለዋይ ኣማኻሪ ዶናልድ ትራምፕ ኣብ ጉዳያት ዓረብን ኣፍሪካን ብ18 ሐምለ 2016 ኣብ ካይሮ ምስ ሚኒስትራት ጉዳያት ወጻኢ ግብጺ፣ ኤርትራን ሶማልያን ዘካየዶ ርክብ ጸረ ኢትዮጵያ ዝኾነ ትሕዝቶ ከም ዘለዎ ተገይሩ ድሕሪ ምቕራቡ እዩ ነዚ መግለጺ ዝህብ ዘሎ። ብዘይካ እቲ ናይ ትማሊ ጽሑፍ ቅድም ሰሙን እውን ተመሳሳሊ ትሕዝቶ ዘለዎ ጽሑፍ ኣብ ኤክስ ኣስፊሩ ምንባሩ ይዝከር። መናእሰይ ትግራይ ተዘሪጉ ዝነበረ ሓድነቶም ብምዕቃብ ንመኻተ ዝዳለውሉ ሕዚ እዩ ክብሉ ኣይተ ኪዳነ ኣመነ ገሊጾም። እዚ ዝተገለጸ ሎሚ ክረምታዊ ወፍሪ መናእሰይ ስደትን ካልኦት እዋናዊ ጉዳያትን ኣድሂቡ ኣብ ዝሃብዎ ጋዜጣዊ መግለጺ እዩ። ሓላፊ ቢሮ ጉዳይ መናእሰይ ትግራይ ኣይተ ኪዳነ ኣመነ ተዘሪጉ ዝነበረ ሓድነት መናእሰይ ከም ዝሓወየ ተረዲኡ ጎድናጎድኒ ልምዓት ክምክት ኣለዎ ክብሉ ገሊጾም እዮም። ቃልሲ መኻተ ንምዕንቃፍ መናእሰይ ክስደዱ ብዝተወደበ ኣገባብ ይስራሕ ከም ዘሎ ዝገለጹ ኣይተ ኪዳነ ድሕሪ ውዕል ሰላም ፕሪቶሪያ መናእሰይ ዓዶምን ዓውዶምን ራሕሪሖም ክብተኑ ከም ዝተገበረ ሓቢሮም። ይኹን እምበር መናእሰይ ካብ ትግራይ ዝበለጸ ውሑስ ቦታ ከም ዘይረኽቡ ክርዳእን ኣብ ጎኒ መንግስቱን ሰራዊቱን ኮይኑ ዓዱ ክሕልዋ ከም ዝግባእን ገሊጾም። ካብ ትግራይ ዝወፁ መናእሰይ ናብ ጦላይ እንዳተገፈፉ ይወሰዱ ከም ዘለዉ ድሕሪ ምሕባር መናእሰይ እዚ ተረዲኦም ክነቕሑን ከፍሽልዎን ይግባእ ኢሎም። ጸላእቲ ብዝተወደበ ኣገባብ ዓንዲ ሕቆ ዝኾነ መንእሰይ ትግራይ ትርጉም ዘይብሉ ፍሹልን ክኸውን ዝሰርሕዎ ሽርሒ ብምርዳእ ካብ መዕነውቲ ቦታታት ክርሕቕ ከም ዝግባእ እውን ኣይተ ኪዳነ ኣመነ ገሊጾም። ሃገር ዝሃንጽ ጥዕንኡ ዝሓለወ መንእሰይ ንምፍጣር ከም ጥምረት መናእሰይ ትግራይ ምስ ኣካላት ጸጥታ ብምትሕብባርን እተን ማእኸላት መዕወኒ ክዕጸዋ ስደት ንምክልኻልን ብዝተወደበን ዝተዋደደን ኣገባብ ይስራሕ ከም ዘሎ ገሊጾም። ትማሊ ካቢኔ መንግስቲ ትግራይ ዝወሰኖ ኣብ ዓፋር ዘለዉ ብረት ዘልዕሉ ኣንጻር መኻተ ዝተሰለፉ ብሰላም ናብ ዓዶም ክመጹ ዝተገበረ ጻውዒት ጽቡቕ ከም ዝኾነ እዚ ዕድል ድማ ክጥቀምሉ ጻውዒት ኣቕሪቦም ኣለዉ። ቢሮ ጉዳያት መናእሰይ ትግራይ ተሳትፎን ተረባሕነትን መናእሰይ ምርግጋጽ ከም ዝሰርሕ ዘሎ ዝገለጹ ኣይተ ኪዳነ ኣመነ ነዚ ድማ ኣብ ቀረባ እዋን ኣብ ክልል መናእሰይ ዝስርሑ ጥምረት መናእሰይ ከም ዝተጣየሸን እዚ ድማ ተጠናኺሩ ከም ዝቕጽልን ተዛሪቦም። ብልጽግና ኣብዚ ሕዚ እዋን ሓይሉ እንዳተመናመነ ኢኮኖሚኡ ዝተወቕዐ ኣብ ክባ ዝኣተወ ቅድሚ ሕዚ ዝነበረ ሓይሊ ሚዛን ቀርኒ ኣፍሪካ ዝተዛብዐ ምስኡ ተሰሊፎም ዝነበሩ ሓይልታት ኩሎም ኣንጻሩ ተሰሊፎም ምዃኑ መንእሰይ ትግራይ ክርዳእ ይግባእ ኢሎም ኣይተ ኪዳነ ኣመነ። ኣብዚ ሕዚ እዋን ትግራይ መሓዙዝ ከም ዘጥረየትን ኩሎም መሓዙታ ድማ ምእንተ በዓሎም ክብሉ ኣንጻር ብልጽግና ከም ዝተሰለፉን እቶም ሓላፊ ገሊጾም። ኣብ ማሕበራዊ ሚድያ ኣንጻር ትግራይ ዝስርሑ ምንቅስቓሳትን ሰራዊት ትግራይ ኣሕሊፎም ዝህቡ ዘለዉ እቲ መንእሰይ ተወዲቡ ክቃለሶም ከም ዝግባእ ኣተሓሳሲቦም ኣይተ ኪዳነ ኣመነ። መንግስታዊ ፈኖ ኢራን ምስ ኦማን ዝግበር ዝኾነ ይኹን ስምምዕ ንሆርሙዝ ብቕጽበት ከም ዘይዓግቶ ገሊጹ። ኣብ መንጎ ኢራንን ኦማንን ኣብ መጻኢ ምድላዋት መራኸብ ኣብ መጻውቦ ሆርሙዝ ዝኾነ ይኹን ስምምዕ ነቲ ስትራቴጂካዊ መስመር ማይ ብቕልጡፍ ዳግማይ ክኽፈት ከም ዘይገብር መንግስታዊ ፈኖ ኢራን IRIB ጸብጺቡ። እቲ ምንጪ ኣብ ወጻኢ ምድላዋት ምምራሕ መርከብ ዝምልከት ድርድር ኣብ መንጎ ቴህራንን መስካትን ጥራይ ይካየድ ከም ዘሎን ምስ ኣሜሪካ ዝኾነ
ርክብ ከም ዘይብሉን ገሊጹ እቲ ኣብ መንጎ ኢራንን ኦማንን ክግበር ዝኽእል ስምምዕ ኣብ ምድላዋት መራኸብ ብመጻወቦ ሆርሙዝ ምስ ቁልጡፍ መኽፋት እዚ መጻወቦ ዝኾነ ርክብ የብሉን ክብል እቲ ምንጪ ወሲኹ ገሊጹ ኢራንን ኦማንን ኣብ ስምምዕ እንተበጽሐውን እቲ ቴህራን ጥሕሰት ኣሜሪካ ኢላ እትገልጾ ክሳብ ዝቐጸለ እቲ መጻወቦ ዕጹው ኮይኑ ክቕጽል ምዃኑ እቲ ጸብጻብ ይሕብር ዳግማይ መኽፋት መጻወቦ ሆርሙዝ ኣብ ውሽጢ ኣካይዳ ኣሜሪካን ምእራም ጥሕሰታቱን እዩ ዝምርኮስ ይብል እቲ ምንጪ እዚ ዘረባ ኣሜሪካ ኣብቲ ድርድር ኢዳ ምእታው ደው እንተቢላ ቴህራን ኣብ ሓድሽ ናይ ምምራሕ ካንሸሎ ምስ መስካት ኣብ ምርድዳእ ክትበጽሕ ቀሪባ ከም ዘላ ኣብ ማዕከናት ዜና ኢራን ዝተዘርግሐ ጸብጻባት ይሕብር ሰበስልጣን ኢራን ዋሽንግተን በወታደራዊ ምፍራሕ ኣቢላ ነቲ ዝርርብ ክትጸልወን ስምምዕ ከተደናጉየን ትፍትን ኣላ ክብሉ ብተደጋጋሚ ኸሲሶም ባርክስ ንዝዕለት ዘዳለናዮም ዜናታት እዞም ሰማዕሞም ይመስሉ ነይሮም ምክትታልኩም ነመስግን ሰላም